كل مدى شما شما بل وللو وني كم حيال معبل كل مدى شما شما بل وللو وني كم حيال معبل أسي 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 سلام تغطات تنايز شانل كمي كان يخم كمي تخونو سنة كد كونو نايوترو من نيوتايو زا فيديو زيا حنقولنا حد كسكسانا يعنتو لبونانا دما كد كافتلنا تغل أزيا قداسي تارستيها أبزا فيديو زيا 4 أزيو ما قدستي تقسيتات ويكا نتبتات كابليك أو تني عالمنا لباماتنا عالمنا زمتو خوينو أبقع زي هيوتنا بزي قدس أب كمي درجانا هيوتا لنا أبزو وانزي أبي بوتا لنا أب كمي درجا لنا لنفس وكفنا كابتز دلنا يو هيوتنا نلعل قصنا نخن كيد تباب تسنقنا فيديو ياخد كون بارزا فيديو زيا أزيا لبونا زملا كان مجمع يكسب زود لبونا تراي كابليك أو تزمت لبونا 4 أزيان أقدر سنة بتاعت مالوا وشتا دما نهيوتنا هاجل قرنا زغل تباب اللوا زا فيديو سنيلكم سمعوا كان مجمريا لايك ابوا نابكالو كتبات هادما شير قبروا سلازي كايننا واحكونا بتا فيديو خوزدوكمي ليتس جو اما الخاختا وي رديت وي لك كانت اغال كم اتيتود تقلت انا ابي ود لنا الرايه انا اما الخاختان وي تمامتنا هيوتن اقداس مخانو اب نزيان خدقسو استفلالي تقم لا قال الله هيوتسي 10% تزقات كنتاتيو سدديو مكراديو انوديو موديو شجرات كل زقات منا هيوتنا يفتوتنا انا تقمنا زقات منا 10% تيو 9% جن كمين احنا نتنقر زقات ما بخمي ريسبوند نقبر بخمي قبر ما تنهب 9% نسيو دوسنا هيوتنا نابنت كاب عدنا تسديدنا تفل عليه نقرات كله قد كنتات بهيوتنا قات منا زلو بخاله زررون تمالتيو 10% بهيوتنا يكتصلو زلو 9% سي نتزقات مكونتات بخمي بدهنايو انتاي غيرناليو هي وابنات كبكم ابنات نسبك كل غزي ابسدات كل شيء تسديد متي لبست بتمساسال كيس ابعدو عدلات لستنفقو كسرح سلازي كالك مهار سلازي كال ناصنات وشطاو ناصنات سلازي تسمو وحسنات سلازي نبرو ماتيلو كاب عطل كمت ان العل سلازي غلغله هيوتو ناتو زي مخانا مسفلط مالتي مسمت انا جن بحر عينت منقد وي بستمساسال منقد مسمت انا جن قال سبات نتقدم زحلفت هيوتهم طريا او تا طريا غشكش كبل نعك دغاغمي نبرو قال يوم جن نعا وسدا بيلون حر غزي بليبيا ديمتيون ولا تسيدوم ديمتيون ولا بتوليدوم عبيم تبلوم سبات الله تا مالتي نتزقاطم كنتات نيش وسيدوم بقى بيلون لك كم زحنت زي قاطم غيرهم هيوتهم نقدمي توقيمام ابزلا على درجه يبصح مالتي تا مالتي اتزقاطم كنتاتي او عغسغش ايبلونيو كندي سبات الله كندي اقاب هيوتهم اسكق ነገር ዘጋጠመንን ዘጋጠመው ምን ኣብ መንገድና ይስደት ኣብዚ መጽ ኻፍቶዮም ከለኻ ግን ፈጺሞ ቆም ዘጋጠመው አይመስለካ ዋይ ኣብቲ ዘጋጠመው ነገር አግሽግሽ አይብሉን እዮም ሰባት እዚ አጋጥሚው I'm sorry ሓዚነ ጉሄ ኣብቲ መድረኽቲ ኣው ጠንቀላላ አክብል ክነብር ግን ዘንጻለይ ውጽኢት የብለኝ ኢሎም 9% ካብቲ ዘጋጠመው ላዕሊ how is the energy ጥዮም respond ወይ ግብረ መልስ ስለዝሃቡ ነቲ ዘጋጠመው ነገራት كسجروان بزتعاطف كعوتولن يرأي مالتي ስለዚህ ሰባት ክንቀይሮ ማይ ንخلنا ንኩነታት ክንቀይሮ ማይ ንخلينا ዘጋጥሙ ፍጻሜታት ክንቀይር አቅሚ የብልና ሕግና የተፈጥሮ ይሱ ሕጋጥ እንታይ ዳ ክንገብር ንخلنا ነታ ጋጢሙ ዘሎ ብኸመይ ክንብድሆ ንخل እንታይ ዓይነት ስጉምቲ ክንወስድ ንخل ነዚና ክንገብር ዘለና እዚ ድማ ኣመንጎ ዕውታትን ዘይዕውታትን ዝፈላለ ነጥብ ድማ እዩ እቲ ዘጋጥም ኩነታት ኣይኮነን نتي زقاطم كنتات بخمي قبر ملس تبل وي بخمي ريسبوند تقبرو نسيوتي نتي عوتا سباتنا عود بصح مالتي ناب ويب سايتنا drarhiwod.com كيتكم دوت فلتو امبارابز ويب سايت استفل عليه نخلنا كتكم سخل كورسات لنا قال كابو ناي ستوك ماركت نتايو بخمي يسرح ابي يركب بخمي انا بنشتي جنزب انفست قبر لي خل نزبل زحجزن تكبراوي ناب سقوم تدوسدكا تمرت اللومو رايو كالي بزعبا بيزنس كاب مبعتا كساب بيزنس تاعتو كحجز زخل تمرت لنا ناي كمبيوتر كيلات نزيبلكم كفلما كساب عبيز بلد الرجاء زحجز تمرت لنا فيديو ايديتين كتمهارتو دليخم نيديتين زحجز بتليفونكم يخم بكمبيوتر استفر عليه كورسات لنا بكيلات استغربين بقلل زبالة من قد المغربنا لنا او يركب
ናይ ቋንቋ እንግሊሽ ትምህርቱና ኣለና ስለዚህ ይጠቕመና እንተልኩም ከይድኩም ካብቲ ዌብሳይት ሓበሬታ ወሲድኩም ናብቲ ኮርሳት ኢኹም ክትዓብዩ ትኽእሉ ታንክ ዩ ሓደ ግዜ ኣለዉ ኣብ ሂወትና ዘገርም ፍጻሜታት ዝገበሩ ውሽጢ ትዊልካ ክትሪኦም ከለካ ግን ሂወቶም ካብ መጠን ንላዕሊ ፀገማት ነይርዎ ብዙሕ ፀገማት ሓሊፎም እዮም ናብኡ ክበፅሑ ክኢሎም ስለዚ ኩሉ ግዜ እቲ ንሕና ዘለና ዘጋጥመና ኩነታት ዘጋጥመና ፍጻሜታት ኣብኡ ኣግሽግሽ ክንብል የብልና ንሱ ኣጋጢሙ እዩ ሓሊፍ እዩ መድረኹ ሒዙ ሓሊፍ እዩ ክንዝክሮ ኣለና ክንርስዖ የብልና ግን ተደጋጋሚ ናቡ ሓደ ግዜ እንታይ ትርኢ ኣብ ኤርትራ ፅቡቅ ሂወት ዝነበሮም ሰባት ኣለው ፅቡቅ ዕድላት ናይ ምዕባለ ናይ ስራሕ ናይ ገለመለ ዝነበሮም ኣብ ስደት ምስ መፅኡ ግን ንዑ ጥራይ ክዛረብሉ እዩ ትርኢ ሻለካ ከምዚ እኮ ነይረ ከምዚ ከምዚ ነርካ ኣገዳሲ ኣይኮነን ከመይ ኣለካ ሕጂ ዘገድስ ሂወት ናይ ህልዋን እያ ናይ ዝሓለፉ ይኮነ ዝሓለፈ ፅቡቅ እንጂ ክዝክሮ ኣለካ ግን ካብኡ ክትምሃር ክትክእል ኣለካ ሓደ ግዜ እንታይ ርኢ ናብ ቅረኔት ወይ ዳዕብየ ግን እንታይ ኣሎ ብዚ ሕብረተሰብና ደቂ ከተማን ደቂ ገጠርን ኣነ እኮ ካብ ከተማ እየ መፅእ ኣነ እኮ ካብ ከረን እየ መፅእ ኣነ እኮ ካብ ኣስመራ ካብ መንደፈራ እየ መፅእ ካብ ከረን ወይ ካብ ኣስመራ ከም ዝመፀኻ ብስራሕካ ርኢ ብኣፍካ ዶ ኣይኮነን ወይ ካብ ወዲ ከተማ ምዃንካስ ዝለዓለ ስልጣነ ርኢ ዓብየ እንድዩ ትዘረባ እቲ ስልጣነ ርኢኻ ዝዓበኻ ሰባሲ ብግብርካ ክርእይዎ ኣሎም ሱዳ እሞ ከተማ እንዲ ዓብዩ ክብለካ ክእል ኣለዎም በርፆ ኢልካ ሓንቲ ከይገበርካ ካብ ገጠር ዝመፀ ወላ ካብ ገጠር ዝመፁ ትሕቲ ከተማ ዝመፁ ማለት ኣይኮንኩም ሂወት ማዕረ መቀዳደሚት ላይን እያ ብፍላይ ኣብ ስደት ምስ መፃና ኣነ ኣብቲ ስደት ደስ ዝብለን ነገር እንተሎ እንታይ እዩ ብሙሉና ካብ ሓደ ህንፃፅ ክንብገስ ስለ ዝተገበርና ሊብያ ዲና መፂና ሚልዮናት ዲ ተኸፊልና ብጥርሑ ዲና መፂና ብቅርሺ ዲና መፂና ምሁራት ዲና ነርና ደረኹ ብሙሉና ኣብ ሓንቲ ህንፃፅ ኣምፂኦምና ካብዚያ ጀምሩ ኢሎምና ኣነ ይዝከረኒ ኣብ ሱዳን ከለኹ ትእንኮ ዝዛረቦ ዝነበርኩ እዚ እዩ ኣነስ እታ ኤሮጳ ትበሃል ተትብፃሕ ምክንያት ኣብ ሱዳን ከለካ ወይ ኣብ ኤርትራ ከለካ ገለ ናይ ወለዶም ሃብቲ ትርኢ ገለ ሰብ ይገብረሎም ገለገለ ፅጉም ድሕሪ ኮንካ ሕጂስ ብፍላይ ኣብ ሱዳን ዘለዎ ብብዝሒ ይግበረሉ ትካልእ ግን ይሽገር ኣብዚ ምዕብል ዓለም ምስ በፃሕካ ግን ኩሉ ሰብ ብስሪ ክነብር ዘሎ ማዕረ ኢልካ ትጅምር ስለዚ ኤክስኪውዝ የብልካን ካብቶም ካልኦት ዘትርፍ ኣብ ከተማ ዲኻ ዓብኻ ኣብ ገጠር ዲኻ ኢኻ ኩሉ ማዕረ ዕድል ኣለዎ እቲ ኣብቲ ዓወት ዝዕወት ኣብታ ውድድር ቅድሚት ዝኸይድ ድማ መን እዩ እቲ ኣብ ድሕሪት ዝነበረ ኣገሽግሽ ዘይብል ወይ ከምዚ ነይረ ከምዚ ኮይኑ ገለ ዘይብል ነታ ዘላቶ ኩነታት ብዝበለፀ ክጥቀመላ ስፍትን ንሱ ዝዕወት ሂወትካ ነዚኦም እያ ዝያዳ ህያብ ትህቦ ነቶም ብኣፎም ዝዛረቡ ይኮኑ ኣብ ሂወት ኣክሽን ተግባር ዝኾነ ፍፃመ ምግባር ሂወት ንዑያ ግብረ መልሲ ትህቦ ሽሕ መፅሓፍ ከተንብብ ትኽእል ኢኻ ንእሽተይ ኣክሽን ዘይትወስዶ ኮይንካ ግን ወላ ሓንቲ ለውጢ ይምፅእኒ እንታይ ማለት እዩ ሂወት ንኣክሽን ጥራይ ሪዎርድ ትገብር ወይ ፀጋ ትህብ ንዝሰርሕ ንዝዓይ እምበር ንዝዛረብ ወይ ንዘንብብ ኣይኮን ስለዚ ኣብዚኣ ንነወፅ ኩነታት ዘሎ ዘይኮነስ እቲ ንስኻ ግብረ መልሲ ትህቦ ልማን መገዳሲ እዩ እታ ካልይቲ live your life ሓንትላ ብጣዕሚ ተገርም እዚኣ ኣብ ወዲ 20 ክሳብ ወዲ 20 ዓመት ትበፅሕ ወይ 18 ከለኻሲ ኩሉ ሰብ ብዛዕባኻ ዝሓስብ ብዛዕባኻ ዝዛረብን ናትካ ነገራት ጥራይ ዝጥምት እዩ ዝመስለካ ኢንስታግራም ክትሪኦ ትኽእል ኢኻ ኩሉ ሰብ ታሕቲ ዘሎ ዕድመሲ ኤቭሪዋን ብዛዕባኻ ጥራይ ዝዛረብ ዘሎ እዩ ዝመስለካ ኣብ 40 ዝበፅሑ ሰባት ዝብልዋኻ ኣብ 40 ምስ በፅሓካሲ you don't care what anybody thinks about you ልክ ኣብ 40 ምስ በፅሓካ ሰባት ብዛዕባ እንታይ ይብሉ ኣየገድሰካን already ምክንያቱ ይርዳእካ ከምዚ የገድስ ሂወትካ ክትገብር ከም ዘለካ ኣብ ሱሳ ዝበፅሑ እንታይ ኢሎም ወላ ሓደ ሰብ ይግደስ ከም ዘይነበረ ብዛዕባኻ ወላ ሓደ ዝሓስብ ከም ዘይነበረ ኣብ መበል ሱሳ ምስ በፅሓካ ኢኻ ትፈልጦ ምክንያቱ ክትሕገስ ኣብቲ ሰብ ክጥምተካ ገለ መለ ክትርኢ ከለካ nobody cares actually ስለዚ እንታይ ማለት እዩ ንሰባት ከተርኢ ኢልካ ብዙሕ ነገር ትገብር ከለካ you're just wasting your time nobody cares ምክንያቱ ብዙሕ ሰባት ብዛዕባኻ ንእሽተይ ነገር ዝዛረቡ እንተለዉ ብዛዕባኦም እንታይ ትብል ኣላ ሓንቲ ጃክ ካንፊልድ ዝጥቀመላ ሰባት ብዛዕባኻ ንእሽተይ ክሓስብ እንድሕር ኮይኖም እንታይ ብዛዕባኦም ትሓስብ ከም ዘለካ ጥራዮም ዝሓስቡ ብኸምኡ ጥራዮም ክዝክሩካ ዝኽእሉ ብኸምኡ ከም ዝዝክሩካ ጌርካ ውሰዶ ምክንያቱ ሰባት ብዛዕባ እንታይ ይብሉ ሰባት እንታይ ይገብሩ ብኸመይ ይርዩኒ እንታይ ጠቐምታ ኣሎ don't worry about that it's not your business ስኻ ብዛዕባ ሂወትካ ግበር ሰባትካ ግዲ የብልካን ብዙሕ ኣክሽናት ንሰባት ንምርኣይ ክትገብር ከለካ በሽ ክፀልኡካ እዮም ምክንያቱ ሂወቶም እውን ምሳኻ ኮፕ ንክገብሩ ተሸግሮም ስለ ዘለካ ክፀልኡካ እዮም ብሎክ ክገብሩካ እዮም ስለዚ
ወይ ክገብሩ እዮም ስለዚ ብዛዕባ ሰባት ናትካ ሂወት ምንባር ዝበለፀ እዩ nobody really ትንስኻ ትገብሮ ዘለካ ተገዲሱ ዝርዮ ሰብ የለን እዚያ ክርዳዕና ክኽእል ኣለዎ ዓለም ሙሉ ንዓና ዝጥምት ክመስለና የብሉ ናይ ሽግራትና ሓላፍነት ክንወስድ ኣለና own your problems ኩሉ ሰብ ትዕበት ንኣስ ፀገም ዘይብሉ ሰብ የለን ኩሉ ሰብ ፀገም ኣሎ ትሕቶ ግን ብዙሕ ሰብ ፀገሙ ይሓብድ ሓቢኡ ወይ ንዝኹን ናብ ዕዳጋ ይወርዶኒ ካልእ ድማ ይወርዶ ስለዚ እቲ ፀገም ኣለዎ ንብሎ ስለዚ ነገረ ጥራይ እምበር እቲ ካልእ ፀገም ዘይብሉ ኩሉ ፀገም ኣለዎ ሂወት ፀገማት ብፀገማትን ፀጋታት ዝተመልአት ነገር እያ በዚ ፀገም ኣለዋ በዚ ፀጋታት ኣለዎ ናይ ክልቲኡ ባላንስ ማለት እዩ ስለዚ ሽግራትካ ናትካ ምዃኖም ኣሚንካ ክትምክቶምን ክትፀሮምን ክትክእል ኣለካ ምክንያቱ ከምኡ እንተዘይጌርካ ኣገዳሲት እያ እንድሕር ሽግርካ ነጌርካ 80% 80% ናይቶም ሰማዕትካ they don't care at all ኣይግደሱን እዩ እቶም 80% ትነግሮም ዘለካ they don't even care 10% ካብኦም ድማ ሕጉሳት እዮም ንዓኻ ብምግጣሙ ንዖም ብዘይ ምግጣሙ ንዓኻ ብምግጣሙ ሕጉሳት እዮም ስለዚ እንታይ ማለት እዩ ሽግርካ ምንጋርሲ ሽግር ኢኻ ትውስኽ ዘለካ ንባዕልካ ምክንያቱ እዚኣ ኣነ ዝበልኳ ይኮንኩ this is a famous ጥቕሲ ብፍላይ ሎስ ብራውን ጥቀመላ ማለት እዩ ሽግራትካ ምንጋር 80% they don't care and 20% are glad you have them 10% ድማ ናትካ ፀገም ብምዃኑ ሕጉሳት እዮም ከማን ቋዕ ከማን ከም ኣጋጠሞ ይብልካ ስለዚ keep your problems እቶም ዝተረፉኻ እቶም ካልኦት ድማ ውሑድ ለይ ድማ መመስገኒ ይጥቀሙልካ ማለት ዋይ ተመስገን ኣምላኽ ቋዕ ከም ይኮንኩ ወይ ቋዕ ከም ኣይኮንኩ ቋዕ ከም ኣጋጠመኒ ይብልካ so only very little people ብጣዕሚ ውሑዳት እዮም እቶም ምሳኻ ዝሓዝኑ እዚኣ ክንጥንቀቕ ኣለና ምክንያቱ ስለምንታይ ከምኡ ኮንክ ኢሉ ነፍሲ ወከፍ ሰብ ናቱ እኹል ፆር ስለ ዘለዎ ራብዓይቲ ድማ the Pareto rule ብሎ እዚኣ ሕጂ ኣብ ኩሉ እያ ተኣቱ extremely important point እያ እዚኣ 10% ወይ 10% ናይቶም ንጥፈታት ንገብሮም ሲ 80% ናይቲ ዝመፀና ውፅኢት ንሳቶም እዮም ዝቕልስዎ ድኳን እንተለና 10% ዓማዊል 10% ዓማዊል ናትና ሲ 80% ናይቲ ውፅኢትና የምፅዎ ኣብ ስራሕና ንሰርሕ እንተለና 10% ናይቶም ንገብሮም ንጥፈታት ሲ 80% ውፅኢት ናትና የምፅኡልና እንታይ ማለት እዩ ነዞም 10% ንጥፈታት ድዮም ዓማዊል ድዮም ብዘይገድስ ነዚኦም ምፍላጥ ዘገድሰካ እቲ ዝተረፈ 80% ግዜኻን ጉልበትካን ዝሃብካዮ 10% ውፅኢት ጥራይ ዘምፃልካ ኣበየናይ ፎከስ ክትገብር ኣለካ ኣብቲ ኣገዳሲ እቲ ፀገም እንታይ እዩ ኣብቲ ዘይጠቅም ነገራት ብጣዕሚ ግዜ ሂብና ኣብኡ ስለንነጥፍ እዩ ኣብ ሂወት ዘይዕውታት ዘይንኸውን እቶም ኣብ ሂወቶም ቀንዲ ዕውታት እንታዮም ሓደ ብጣዕሚ ፎከስ ዝበሃል ነገር ኣለዎም እንታይ ኣብቲ ዘድምዕዎ ነገራት ኣብኡስ ሙሉእ ሓይሎምን ጉልበቶምን ኣብኡ እዮም ፎከስ ዝገብሩ ነቲ ካልእ ከ ወላ ሓንቲ ዓቕሚ የብሎምን እዞም ጂኒየስስ ረኣይዎም እንዶ ኣከዳድኖም ነፍሶም ኩሉ ነገሮም ኣብ ካልእ ነገራትን ዚሮ እዮም እኮ ኣብታ ከድምዑላ ዝኽእሉ ግን they are geniuses and life requires that ምክንያቱ እታ ንሶም ከድምዑላ ዝኽእሉ ስለ ዝፈለጥዋ they are rich ነቲ ካልእ ኩሉ ብገንዘብ ከም ስራሕ ይገብርዎ ምናልባት እቲ ንኣሽቱ ነገራት ሓደ ግዜ እንታይ ንፈልጥ ኩሉ ነገራት ክንገብር ንኽእል ንኸውን ኣድማዓይ ነገር ግን ስለ ዘይብልና ታሕቲና ንነብር ክንፈልጥ የብልና ማለት ኣይኮንኩም ግን እንታይ ማለት እዩ ኣድማዕቲ ኣብ ሂወት ኣይኖት እዮም ከነለልዮም ክንክእል ኣለና ኣብ ኩሉ ነገር መንፋዕ የድልን ኣብ ሂወት ከተለልለካ ተድማዓሉ ቦታ ሪኻ ኣብኡ እንድሕር ኣድሚዕካ ዝያዳ ነቲ ካልእ ብገንዘብካ ክትገዝኦ ትኽእል ምክንያቱ ኣብቲ ተድማዓሉ ኣድሚዕካ ገንዘብ ክትእትው ትኽእልካ ነቲ ንዓኻ ዘይሕጉሰካ ወይ ኣብኡ ብቁዕ ዘይኮንካ ሰራሕተኛ ክትቆፅረሉ ትኽእል ኢኻ ምክንያቱ ኣብቲ ተድማዓሉ ብዙሕ ስለ ትእቱ ዘለካ ንኣብነት ሙሉእ መዓልቲ ንነብስና ነቲ ዝግብኣና ነገር ገዲፍና ኣብቲ ብዙሕ ውፅኢት ዘየምፃልና ዕዳታትካ ምኽፋል ድዩ ገለመለ ድዩ ወላ ሓንቲ መለሳ ዘይብሉ ግን ግዜ ግን ከም ሕሱም ዝወስደልና ኣብኡ ድሕሪ ኣጥፊናት ግዜና ፅባሕ ንግሆ ደመወዝ እውን የብልናን ኣታዊ እውን የብልናን እቲ ሽግራትና ከመሊሱና ተጋነነ እናበዝሐን እዩ ዝኸይድ ስለዚ ኩሉ ግዜ እቲ ግዜና ነቲ ወርቃዊ ግዜና ወይ እቲ ዝበለፀ ክፋል ናይ ግዜና ኣብቲ ንሕና ነድምዓሉን ንቅድሚት ክወስደና ዝኽእል ነገራትን ከነጥፎ ክንፍትንን ክንፅዕርን ኣለና ናብዚ ክትሕግዘና ትኽእል እንታይ ክንሓትት ንኽእል ኩሉ ግዜ if I could do only one thing ሓንቲ ነገር ክገብር እንተዝኾይነ ኣብዛ ሎም መዓልቲ እዚ ሓንቲ ነገር ገብር ተኾይነ ወይ ክልተ ነገር ገብር ተኾይነ ወይ ሰለስተ ነገር ኣይኖት ክኾን ኣለውን ናይ ንዓይሲ
كابلو من صباحسي وي كابزاز مثل ورحي ابتنس انا اوصيه زلو تلميه زلو تلمتات وي علاماتاتي نقدميت كوزن زخل تجزيناسي كل جزء بخمسة عينت كنمقاقلو هنكلالنا ابتي زيد اللي بزح جزء وسدلنا جن والحنتي تقم زي مسالنا وي نشتي تقم زي مسالنا كاب نطفو ابتي نحنا كنطفالنا دخلنا ابنت ديكونا ابنت يزب زلو طبق ابنت اب حنقول مطنا لا ገዛና ምፅራይና ኣብነት መዓልታዊ ገዛና ምፅራይ ፅቡቅ ክኸውን ክእል ንጥዕናና እውን ፅቡቅ እዩ ግን ካብ ከምኡሲ ሓደ መዓልቲ ስግር ኢልካ እታ ሓንቲታ ግዜ ንገዛ ትፅርያ ኣላ ነበርካ ስፖርት ተጌርካ ወይ መፅሓፍ ተንቢብካ ወይ ካል ነገር ተጌርካ ወይ ንኣብነት ካል ነገር ክሰርሕ ከለካ ካል ነገር ክገብር ምስ ዕብየትካ ኩሉ ግዜ ካብታ ዘላትና ግዜ ከመይ ገይረ ኣነ ናብተን ከመዓለይ ዝኽእላ ግዜ ክሰርቕ ክእል ካብታ ዘላትና ግዜ ከመይ ገይረ ንእሽተይ ፍርቂ ሰዓት ክመሃር ክእል ወይ ከንብብ ይኽእል ኣብኡታት ፎከስ ጌርና እቲ ምንባብ ትጥቕምናቱ ናብቲ ንስኻ ክትበፅሖ ትደሊ ብኸመይ ክትከይድ ከም ትኽእል መንገድታት ስለ ዝሕብረካ እዩ ምንባብ ፅቡቅ ወይ ከምዚ ናተይ ትምህርቲ ወይ ካብኡ ዝበለፅ መዓት ትምህርታት ኣሎ ንዑ ምክትታል ድማ ናብቲ ክትበፅሖ ትደሊ ዕላማ ንክትበፅሕ ይሕግዘካ በቲ ኤነርጂ ይበካ ሞቲቬት ይገብረካ ኢንስፓየር ይገብረካ ልዕሊኡ ድማ መንገዲ እውን ከርእየካ እዩ መበል ሓምሸይቲ ወይ እታ ናይ መወዳእታ ድማ ህይወት ኩሉ ግዜ ናይ ትምህርቲ መኣድያ ይኣኽለኒ ዝበሃል ነገር የለና ኣብ ትምህርቲ ኩሉ ግዜ ክንመሃር ኣለና መብዛሕትኡ ግዜ እንታይ ንብል ንሕና ጊጋ ዘረባ ዘላትና ትምህርቲ ወዲኤ እኮ 11 ወዲኤ እኮ ናይ ወዳእካ 11 ክፍሊ በፂሐ ዝበሃል ትምህርቲ ይውዳእኒ መወዳእታ ከዓ ይብሉ ስለዚ ኩሉ ግዜ ህይወት ቀፃሊ ክንመሃር ብፍላይ እዚ ሕጂ ዘለና 11 ክፍለ ዘበን ኮምፕሊትሊ ኒው ወርልድ ኢና ዘለና ሓደ ፍሉይ ዓይነት ምዕራፍ ናይ ህይወት ኢና ዘለና ብሙሉእ እቲ ቅድሚ ሕጂ ዝሰርሕ ዝነበረ ትምህርትታት ኣገባባት ይቕየር ኣሎ ኩሉ ዲጂታላይዝ ኮይኑ ኒው ወርልድ ስለዚ ልዕሊ ማንም ግዜ ሕጂ ክንመሃርን ቀፃሊ ንምዕባለና ክንሰርሕን ብግዲ ከድልየና እዩ እንታይ ትብል ሓንቲ ፍልይቲ ጥቕሲ ናይ መትሃማ ጋንዲ ኣላ መስለኩም ነፍሲ ወከፍ መዓልቲ ፅባሕ ክትመውት ኢኻ እንተዝብሉካ እንታይ ምገበርካ ምስ ዝበሎ መብዛሕትኡ ግዜ ኩሉ ክገብሮ ዝደሊ ክገብሮ ንፈተንኩ ኢሎም ይመሊሶም ገለገለ ንርግፀኛ ፅባሕ ክትመውት ኢኻ እንተዝብሎ ሎሚ ሞተ ነይረ ብጓሂም ብገለ እንታይ ንማለት ኩሉ ግዜ እታ ዘላትና ግዜ ናይ መወዳእታ ከምዚ ናይ መወዳእታ መዓልቲ ወሲድና ኩሉ ዝከኣለና ክንገብረላ ክንፍትን ክንክእል ኣለና ንፅባሕ ኢልና ክንሕልፍ የብልና እቲ ሎሚ ክንገብሮ ንኽእል ሎሚ ክንገብሮ ኣለና ወላ እቲ ንፅባሕ ክንገብሮ ዘለና ሎሚ ክንገብሮ ንፍትን ኣለና ምክንያቱ ሎሚ ዝገበርናዮ ያ ፅባሕ ዝበለፀት ትኸውን እምበር ሎሚ ዘይገበርናዮ ፅባሕ ክጅምሮ እንተኮይንና ወላ ሓንቲ እውን የብልና ካልኣይ ድማ ንዘለዓለም ከም ትነብር ጌርካ ተመሃር ወይ ኣንብብ ወይ ፍለጥ ኣነስ ኣብ ከምዚ ዕድመ በፂሐ ዝበሃል ከምዚ የለ ፍልጠት መወዳእታ ከምዚ ይብሉ ምክንያቱ ይሕጉሰካ ንጥዕና ይውስኸልካ ደረጃካ የማዕብለልካ እንተኮይኑሲ ኣብ ዘለካዮስ እንታይ ፀገም ኣለዎ ነታ ግዜ ካሲ ካብ ኣብ ዘይጠቅም ትጥቕማ ኣብ ጠቕመካ ኣብ ዝሃንፀካ እንተጥፋኸያ ወላ ነታ ናይ መወዳእታ ደቂቕካ እውን ኣብ ከምኡ እንተጥፋኸያስ እንታይ ምጎድለካ ይውስኸካ ዳ እምበር ስለዚ እተን ናይ ሎሚ ትምህርትታት ከምዚ ይመስላ ነይረን ቀዳመይቲ ኩሉ ግዜ ዘጋጠመን ተጋጠመ ኣብ ህይወት እቲ ንሕና ንህቦ ግብረ መልሲ ዝያዳ ነቲ ዘጋጠመ ኩነታት ዘይኮነስ በቲ ንሕና ንህቦ ግብረ መልሲ ህይወትና ከም ትስራዕ ማለት እዩ እቲ ዘጋጥመና ኢቨንት ዘይኮነስ ንሕና ንህቦ ግብረ መልሲ ኣገዳሲ ምዃኑ ካልእ ድማ ብዛዕባና ዝግደስ ሰብ ከምዚ የለ ምሻለካ ኩሉ ሰብ ብዛዕባና ዝግደስ ተሎ ጌጋ እዩ ብዛዕባኻ ዝግደስ ሰብ የለን ግዜ የብሉን ብዛዕባ ነፍሱን እስኻ ብዛዕባኡ እንታይ ትብል ትብሉን ጥራይ ዘገድሶ ንሱ ስለዚ ብዛዕባ ሰባት ከይተገደስና ህይወትና ክንገብር ከም ዘለና ካልእ ድማ ሽግራትና ንሰባት ክንነግር ከም ዘይብላ ምክንያቱ 80% ናይቶም ንነግሮም ዘለና ሰባት ኣይግድሶምን እዩ they don't even care ሽግር ኣለካ ድየብልካ ይዝክርዎን እዮም 10% ድማ ከማን በንፃር ይሕጎሱልካ እንቋዕ ኣጋጠመካ ብለካ እቶም ተረፉ ውሕት ለካ ኦልሬዲ ሓደ ክልተ ድማ ሓደ ክልተ ይጉህዩልካ እዮም ኣሕዋትካን ቤተሰብካን ግን ዝበዝሐ ሰብ ከም ዘይግደስ ክንፈልጥ ኣለና እታ ፓሬቶ ሩል ትበሃልካ 10% ናይቲ ንገብሮ ንጥፈታት ወይ ነንብቦ ንገብሮ ኩሉ 80 ሚእታዊት ናይቲ ነምፅኦ ውፅኢት ከምፀልዎ ስለዚ እቲ ግዜና ኩሉ ግዜ ኣብቲ ውፅኢት 80% ከምፃልና ዝኽእል ከነጥፎ ክንፍትን ክንክእል ኣለና እዚ 80% ውፅኢት ዘምፃልና እንታይ ምዃኑ ነፍስና ክንፍትሽ ኣለና ኤናያ ክትመሃር ተደሊኻ ምናልባት ኣብቲ ትምህርቲ ኣይናይ ክፋል ናይ ትምህርቲ ዝያዳ ዝወሰልካ ስራሕ ተለካ ኣይናይ ክፋል ናይቲ ስራሕ እዩ ዝለዓለ ውፅኢት ዘምፃልካ ኣብቲ ስራሕ ነዚ ኣላሊኻ ናብኡ ክሪቦ ኣለና ግዜና ኮይና ኩሉ ክንገብሮ ኣይንፈትን ኩሉ ክንገብሮ ኣለና ግዴታ ተኮይኑ ግን ዝለዓለ ክፍልና ሓይልናን ጉልበትናን ግን ኣብቲ ኣገደስቲ ተጠመቲ ክፋል ናይ ስራሕና ናይ ትምህርትና ኣብኡ ክንቦ ክንክእል ኣለና ዋላ ብርክብና እውን ከምኡ እዩ እምበኣር ካብዛ ቪድዮ እዚኣ ብዙሕ ተማሂርና ክንከውን ተስፋ ይገብር
كل جزء دما بمستوى حدا جزء يكونس قصال خنقبر زلنا مخانو دما كردانا يكبا مبار كم زعينو تحسوتات قرب لكم ناتكم ريتو ناتكم حساب زخونه هناصنا غفيتان تلكمون اب كومنت سكشن غرفوا لي اب نتا فيديو دما نفكالو تبصحوا مخالت كتاكم سلتخل اب كالا رستكساب مرخب دحام كونوا بلكم تصبقوا تشاو